مهللا كوينات أبزق النيات زي كوينات زي ترفيو صغطت زي تغيرو كارتا مبرق أفريقيا كغير زخل عناو كوينات أبقربا زي كبارع يخيليو محابرسب عالمن حيالان هاجراتن نمعقاتو خقوايو اللوم زدرسانو مهللا كوينات إذان دلاي سلام هزبي أدون كيرو الله أبزز عرق زلو مهللا كوينات كم وترو بوصو حاسوتات تسنيو سم إرترا كاللعال يسمعيو سراويت إرترا مريت تقراي حيزلو إرترا سممع بريتوريا سلا زي ماما نمفشالو كينات كتول لعت خيليا حدا وغن هو حات مس إرترا وغين الله إرترا نفانو تحقزو مالا بدهر إرترا قبسي سعوديا وزته اللوا اتهالولو مودأتا يبلون كفلت زلو حقتات صقاتات مريت بحرن دسيتاتن ابزحو زعدلو حزب إرترا زيناتو بهيغون طميتون አይፈልጥን ኣብ ታሪኹ ተወሪሩ እምበር ወሪሩ ዝብል ጽያፍ ዛንታ አይርከቦም በጋላት ፕሬዝዳንት ኢሳያስ አፈወርቂ ዘይናትና አይንደልን እናትና አይንህብን ፍሉጥ መትከሉ እዩ ክንዲ ዝኾነ ኤርትራ ካብቲ ብብይን ኮሚሽን ዶብ ዝተሓንጸጸን ዝተመልከተን ኣብ ካርታ ዓለም ሰፈረን ኣህጉራዊ ዶብ ወጻይ ዝሓዘቶ ናይ ዝኾነ ይኹን ወገን ስድሪ መሬት የለን ኤርትራ ኣብ ውሽጣዊ ጉዳይ ሃገራት ዞባና ኢትዮጵያ ሱዳን ሶማሊ ይኹን ካልእ ጣልቃ ኣትያ ንሓደ ወገን ደጊፋ ነቲ ካልእ ክተጥቅዕ ረብሓ ኮነ ድልየትን ሽውሃትን የብላን ከም ውዕል ፕሪቶሪያ ዝኣመሰለ ስምምዓት ድማ ንሰብ ጉዳይ ዝምልከት እምበር ብቐጥታ ንኤርትራ ዝምልከት ኣይኮነን ሱዳናዊ ጀነራል ኣብ ሓደ ኣጋጣሚ ኤርትራ ደጋፊት ሓደ ወገን ወይ ካልእ ኣይኮነትን ኤርትራ ኩሉ ሳዕ ደጋፊት ሓቂ ኢሉ ነይሩ ብርግጽ ድማ ባህግን ተገዳስነትን ጻዕርን ኤርትራ ናብ ሰላምን ርግኣትን ህዝብታት ዞባና ዝቐንዐ ጥራዩ ብኣመለኻኽታ ኤርትራ ኣብ ዝኾነ ክፋል ዞባና ዘሰክፍ ኩነታት ምዝህሉ ናይ መላእ ዞባና ስክፍታዩ ክንዲ ዝኾነ ካብ ግዳማዊ ምትእታው ተሓይብካ ንዘቤታውያን ተዋሳእቲ ቀዳምነት ብምሃብ ብምትሕግጋዝ ዞባውያን ሓይልታት ፍታሕ ክርከበሉ ኣለዎ ዝብል ንጹር መርገጽ ኣለዋ ካብዚ መትከላዊ እምነት እዚ ብምብጋስ መንግስቲ ኤርትራ ሰላምን ጸጥታን ዞባና ከውሕስ ዝኽእል ርእይቱን መትከላቱን ኣነጺሩና ገለጸ ኣብ መንጎ ህዝብታት ዞባ ሕውነት ማዕርነትን ምትሕባርን ዘማዕብል ሓባራዊ ቁጠባዊ ምዕባለን ሽርክነትን ዘደንፍዕ ባይታ ንምፍጣር ብሃናፂ ጽምዶን ብግብርን ውፉይ ጻዕሪ ከካይድ ምጽንሑ ኩሉ ዝፈልጦ እዩ ምስ ኩለን ሃገራት ዞባና ዘካይዶ ዲፕሎማስያዊ ጽምዶ ድማ ብዘይካ ርግኣት ናይ ዞባ ካልእ ዛዕባ የብሉን ጸላም ንጸላም ክቕንጥጦ ይክእልኒ እዩ ብርሃን ጥራዩ ንጸላም ክቕንጥጥ ሓይሊ ዘለዎ ምህለላ ኩናትን ምስዋር ጽልእን ድማ ሰላምን ርግኣትን ከምጽእ ኣይክእልኒ እዩ ስለዚ ፍርሕን ምጥርጣርን ጽልእን ግጭትን ኣብ ክንዲ ምስዋር ለይትን መዓልትን ንኹናት ኣብ ክንዲ ምምህላል ንሰላምን ምትሕባርን ምውፋይን ምትባዕን ይሓትት ከምቲ ኣሪስቶትል ዝበሎ ውግእ ካብ ምስዓር ንላዕሊ ሰላም ምህናጽ እቲ ዝበለጸ ዓይነት